زخبركم تخاتلتي إيرتريان ميديا نيتورك سلامتنا تقبلوا ناس ساعات استدالوا زياناتات كنقرب لكم تدالينا لنا زياناتات وشت هاجر حيزالكم قريبة زلخو ليديا تخلا مريمي سناي مكتتال مخاتا مقوططار وراران بطام دربدا يقصل كم زلو معلتاو صبصاب مخاتا ام بطا انطيرو اتي اب حجرنا اب مفارق ورحن حاسز جمره وراران بطا اب سالست زون اب استفلالين زوباتات يقصل كم زلو معلتاو صبصاب مخاتا ام بطا ينطر بزي مسارت اب زوبا سيميناو اي بحري اب سالست زطراي اب استات 7 هكتار نقوططر سراح ككايدن كلو بتغلالا اب تزوبا اب لعل 520 هكتار عوتان بطا ني مطفا سراح تخايدولو أبزوبا عن سبا أبز سالستي وراران بتأن مقطعار أبز تخيلت عقن نطفتات دما زاجيت أبز 380 هكتار مريت عود صراحة عميم الله أبزوبا ما كل دما سالات تخكايد زقنية عودنا مقطعار نطفتات أم بتأ أب حرشات تقص قرأت كورده أبز سفح كبابيتات تحت قوت كم زعتوه مينستر حرشة حبيرم زغمزيلون كله مينستر حرشة أتو عرفين برها بربعة مسكرم أب حدا كابتم عود قطراوز نطفتات وراران بتأخ كايرلهم زغني كبابيتات زبا مأكل نوزبا سرجاء كباب جرم بمبزح نسوكلت هزبن حلفت حرشة زبان نوزبان ركبا كايدوم مينستر عرفين نتوفينة هزبي سراوتن كإلاتاتن دحر ممقاس ناقداسنة ودابة بمقلح اتسقات قناس لزي تقنطتا اتودابة زيادة كحيل ابت مسرح مطفان بطا وسان ترازت اوت زلو منطق مسارحيتات دما قطالنا بيوتن تقنان سلزدليو لعلا قلبو كوهاو تلابيوم فستيفال إيرتراوان أب إيروبا كاب 27 نحاس كسب حدا مسكرم بزتفلالي مسانادقوتات تخايدو أبز تفلالي حجرات زنبرو زيجاتات بمنزاوي أجبابن كالملكعاتن استساتفوا فستيفال إيرتراوان أب إوروبا كاب 27 نحاس كسب حدا مسكرم تخايدو أبز نشدوشتا معتت تغط ألا مدب أب كتما روما زركب هنت أنا أفا مأكل زقبرة نتاريخ صنعات توفاينت حجراونت حادنتن فقر حجرن زنت أبارق 73 تحسوتات كاريبو نيرو التمدبات تاريخ حفاش ودبات هزباو جنبار أب إوروبا نتفتات فستيفالات إيرتراوان قال محتت مسحلفت هزباون كماون قدايات نمخاتن صنعاتن زنت أبارقو مسانارقوتات أبركتو بهلاون نتفتات أب إوان قالسن مخاتن ترادك أنستيو أب مخاتن لمعاتن إيرترالومي بزبل تيما ستودبك على محتت مزتفلالي وطاتنياتات نعين مسكرنت بزعبا قال تصورا إيرترا ساحل كم هاجر زبل ندجن زوكل نتفتات كم اون نوديتاتن قفعتاتن ويانه قبل علم نصحان إيرتراوان زنت أبارق تحسون كالئن زتقالل نيروم أمباسادر إيرترا أبيت عليه أتو فسحات يوم بيتروس قوامي توكل إيرترا بحبرات حجرات أمباسادر صوفيا تصفى مريم كمون فتأم قديات إمباسي إيرترا أب سويسرلاند أتو آدم عثمان سمينارات كهبون كلو أمباسادر أبا عباي بريطانيان سمين أيرلاندن أتو ستيفانوس هابت مريم دمك البحث مسكرم أسمعهم صحافة هزباو جنبارني ديمقراطية فتحن أتو على أمين محمد سعيد كابس مرافزة محلة فم الأختي صنعة حادنة إيرتراوان طبق زمدنا هزب منجستن كمون نتور رأي منجستن أرحي أوزت أمت مريحنتن كابتم كأندي عند تتعاوتنا مخانون بزرزر دحر مبرح بدهو كورونا فيروس نممكات منجست إيرترا زتغطلو ميلان وتسيتون قاليتو أبزوبا قاشباركا بمينستر حرشا كمون كوربوريشن زراعتن تريتن تعنا انسساتات نمحلاو عتوب تعري كايدالو أبزوبا قاشباركا تريد تعنا انت حل نخصصنا نحكمنان كتابة النطفتات سلاسل كمزلو جنفر حبت انسسات زوبا حبيرو بمسارة حبريتا حلاف أحد حلوات عنا انسساء أتوصلت أنا برها أبزوبا قاشباركا عمتاوين أسات حدنت ب3 مليون تريد أقلقلوت كتابة كمزوهاب أبز تفلاليان وزوباتات أبز ركبا 32 كلينيكات دما سروع حكمناوي أقلقلوت نخلن عينتات تريد كمزوهاب كفلت تخايلو لا كموتيت نايزن تفتات أبت زوبا زركبات تريد الناس السنة يخرا مهلاون زتقاسا أتوصلت أنا اتزوبا مسكل التحاجرات الدواب برأس مخانو مزلوا مجهجاتون كابكالوت زوباتات حاجرنا زساقما بزحت تريد سلزلوا اتناي كتابة حكمنا نتفتات بمنجستي لعلت أمت تغيروا لكم زلو أبريهم بزكاير زلون نتفتاتن تتأري زلون حد حرستوتن أبتعنا تريد زساكف سقات كم زي لزتقاسا أتوصلت أنا أب أوان كرامات حالفهم زخصتو حمامات مزهلو بزوسد قلطف ملسا قبري باقوق كم زفواسون أبتحتو تطر كم زعاتون حبيروم أبنو زوبا جندع سفيح نتفتات معك أماين حمدن يكايدالو
ኣብ 17 ምምሕዳራት ከባብን ዞባ ጊንዳ ልዕሊ 10,000 ጉልበት ሰብ ዝሳተፎ ሰፊሕ መደባት ምክልኻል ፍግረ መሬትን ምዕቃብ ሓመድን ማይን ይካየድ ኣሎ። እቲ ብክኢላታት ሕርሻ እናተመርሐ ዝሰላሰል ዘሎ ዕማም ምስራሕን ምጽጋንን ዛላታትን ከትርታትን ዓግማትን ጀሪፋትን ምጽራግ ድበት ካብ ዲጋታት ምክልኻል ፍግረ መሬትን ምኹዓት ጎዳጉድን ምትካል ፈልስታትን ከምኡውን ምስራሕን ምጽጋንን መገብቲ ጽርግያታት ከም ዘጠቃልል ኣመሓዳርን ዞባ ጊንዳ ኣቶ ዑመር ያሕያ ገሊጹ። በቲ መደብ ዛጊት 4,000 ሄክታር ቀናታዊ ዛላታትን 21,000 ሜትሮ ኪዩብ ከትርታትን ክስራሕን ክጽገንን እንከሎ 82,000 ጎዳጉዲ ንፈልስታት ከም ተዳለወን 22,000 ፈልስታት ከም ተተኽለን ከምኡውን 18 ኪሎ ሜትር መገብቲ ጽርግያታት ከም ተሰርሐ ክፍለጥ ተኻኢሉሎ። ናብ ዜና ወጻኢ ምስ ንሰግር ቤት ምኽሪ ፌደሬሽን ኢትዮጵያ ንምርጫ ትግራይ ዘዕንቅፍ ውሳኔ እንተዳ መሓላሊፉን ዝፍጠሩ ክስተታት ተሓታቲ ባዕልቱ ቤት ምኽሪ ፌደሬሽንን ኣባላቱን ብዓብዪ ድማ ቀዳማይ ሚኒስተር አብይ አሕመድ ከም ዝኾኑ ከሎ ገና ክፍለጥ ኣለዎ ክብል ምክትል ርእሰ ምምሕዳር ክልል ትግራይ ዶክተር ደብረጽዮን ገብረ ሚካኤል ሓቢሩ። ንሱ ነዚ ዝሓበረ ኣብ ህፁፅ ጉባኤ ቤት ምኽሪ ክልል ትግራይ እዩ። ቤት ምኽሪ ፌደሬሽን ኢትዮጵያ ሎሚ 5 መስከረም ህፁፅ ኣኼባ የካይድ ኣሎ። ኣብቲ ቤት ምኽሪ ፌደሬሽን ዝፀውዑ ኣኼባ ወከልቲ ትግራይ ከም ዘይሳተፉ ክልል ትግራይ ኣፍሊጡ እዩ። ቤት ምኽሪ ፌደሬሽን ኢትዮጵያ ሎሚ ኣብ ዘካየዶ ዘሎ ኣኼባ ኣብ ልዕሊ እቲ ብማእከላይ መንግስቲ ኢትዮጵያ ዝተዋህበ መምርሒ ብምጥሓስ ምርጫ ዘካየድ ዘሎ ክልላዊ መንግስቲ ትግራይ ውሳነ ክሕልፍ ከም ዝኽእል ተንተንቲ ፖለቲካ ይእምቱ። ቤት ምኽሪ ፌደሬሽን ኢትዮጵያ ምርጫ ትግራይ ዘዕንቅፍ ውሳነ እንተሕሊፉ ካብ ምዋጅ ኩናት ፈሊዩ ከም ዘይርዮ መንግስቲ ክልል ትግራይ ኣፍሊጡ ነይሩ እዩ። በዚ ድማ ኩነታት ትግራይ ናብ ዝኸፈ ደረጃ ክበጽሕ ከም ዝኽእል እቶም ተንተንቲ ወሲኾም ይእምቱ። ክልል ትግራይ ከካይዶ ኣብ ዝብሎ ዘሎ ምርጫ ብምትኳርን ጉባኤ ምጽራይ ሕገ መንግስታዊ ጉዳያት ኣብ ዝቐርበሉ ናይ ውሳነ ሓሳባት ብምምርካስን ቤት ምኽሪ ፌደሬሽን ኢትዮጵያ ኣብ ዕፁው ይዝትይ ኣሎ። ኣስታት 30 ኣባላት ኮሚቴ ምምላስ መንነት ኣማራ ወልቃይት ጸገዴ ዲሞክራሲያዊ ውድብ ራያ ራዩማን ውድብ ወጅራትን ኣብ ኣዲስ ኣበባ ፊት ቤት ምኽሪ ፌደሬሽን ኢትዮጵያ ሎሚ ሰላማዊ ሰልፊ ካይዶም ናይ መዘኻኸሪ ድምፆም ከስምዑ ኢሎም። እቶም ሰልፈኛታት ንሬድዮ ኣሜሪካ ብዛዕባ ዕላማቲ ሰልፊ ክገልጹ እንከለዉ ቤት ምኽሪ ፌደሬሽን ኢትዮጵያ ሎሚ ኣብ ዘካይዶ ዘሎ ህፁፅ ኣኼባ ኣብ ትግራይ ኣብ ልዕሊ ህዝቢ ወልቃይትን ወጅራትን ዝፍጸም ዘሎ በደላትን ምግሃዝ ሰብኣዊ መሰላትን ኣልዒሉ ክዘራረበሉን ፍታሕ ከናድየሉን ምዝኻር እዩ ክብሉ ገሊፆም። እቶም ሰልፈኛታት ንሬድዮ ኣሜሪካ ብዛዕባ ዕላማቲ ሰልፊ ክገልጹ እንከለዉ ቤት ምኽሪ ፌደሬሽን ኢትዮጵያ ሎሚ ኣብ ዘካይዶ ህፁፅ ኣኼባ ኣብ ትግራይ ኣብ ልዕሊ ህዝቢ ወልቃይትን ወጅራትን ዝፍጸም ዘሎ በደላትን ምግሃዝ ሰብኣዊ መሰላትን ኣልዒሉ ክዘራረበሉን ፍታሕ ከናድየሉን ምዝኻር እዩ ክብሉ ገሊፆም። ምክትል ኣቦ ወንበር ዲሞክራሲያዊ ውድብ ራያ ራዩማ ኣቶ ኣማረ ጉበን ብወገኑ ኣብ ክልል ትግራይ ዘይሕጋዊ ምርጫ ክካየድ እቲ ክልላዊ መንግስቲ ኣብ ምሽብሻብ ዝርከብ ኣብዚ ምሽብሻብ እዚ ኣብ ልዕሊ ህዝቢ ወልቃይት ጸገዴን ወጅራትን ብዙሕ በደላት እዩ ዝወርድ ዘሎ። ኣብዚ እዋን ኮሮና ቫይረስ ነቲ ህዝቢ በስገዳድ ናብ ኣኼባ ይጽውዑን ናይ ምርጫ ካርድ ውሰድ ይብልዎን። ናይ ምርጫ ካርድ እንተዘይወሲዱ ከዓ 500 ብር ይቐጽዕዎ። ብዘይካዚ መቕጻዕቲ ኣገልግሎታት ማይን መብራህትን ከይረክብ ይገብርዎ። እቲ ልዕሊ ኩሉ ዘገርም ከዓ ኣብዚ ሕጂ እዋን ኣብ ክልል ትግራይ ክዕደል ኣብ ዝጀመረ ናይ መንነት ወረቐት ኣብቲ ዜግነት ዝብል ቦታ ኢትዮጵያዊ ምባል ተሪፉ ኣብ ክንዱ ትግራዋይ ዝብል ቃል ዝሰፍሮ ምዃኑ እዩ ክብል ኣቃሊዑ። መንግስቲ ኣሜሪካ ኣብ ዝመጽእ ወርሒ ታሕሳስ ንዝካየድ ባይታዊ ምርጫ ቬኔዙዌላ ክመርሑ ንዝተረብሑ 4 ውልቀ ሰባት ትማሊ 4 መስከረም ኣብ ጸሊም መዝገብ ከም ዘስፈሮም ቤት ጽሕፈት ግምጃ ኣሜሪካ ሓቢሩ። እቶም ኣብ ጸሊም መዝገብ ሰፊሮም ዘለዉ ውልቀ ሰባት ንመንግስቲ ኒኮላስ ማዱሮ ዝድግፉን ፕሬዚደንት ማዱሮ ኣብቲ ምርጫ ንኽዕወት ዝሰርሑን ምዃኖም ጸሓፊ ግምጃ ኣሜሪካ ስቴቨን ሙኒቺን ገሊጹ። ነቲ ስጉምቲ ዝኾነነ ሚኒስትሪ ጉዳያት ወጻኢ ቬኔዙዌላ ኣሜሪካ ውሽጣዊ ጉዳያት ሃገሩ ጣልቃ ተኣቱ ከም ዘላ ወቒሱ። ንመሪሕነት ፕሬዚደንት ኒኮላስ ማዱሮ ትቃወም ኣሜሪካ ብገዛ ርእሱ መራሒ መሰጋገሪ መንግስቲ ቬኔዙዌላ ምዃኑ ንዝኣወጀ ኹዋን ጉዋይዶ ደገፋ ትገልጽ ከም ዘላ ይፍለጥ። ኣሜሪካ ኣብ ልዕሊ መንግስቲ ኒኮላስ ማዱሮ ፖለቲካውን ቁጠባውን ጻጥ ንምፍጣር ተደጋጋሚ እገዳታት ከተጽድቕ ምጽናሓ ይዝከር። ኣህጉራዊ ማእከል ስትራቴጂያዊ መጽናዕትታት ሰሜን ኮርያ ሓድሽ ፈተነ ባሊስቲክ ሚሳይል ንምክያድ ትዳሎ ከም ዘላ ዘርኢ ናይ ሳተላይት ስእሊ ዘርጊሑ። እቲ 1300 ኪሎ ሜትር ንዝረሓቐ ዒላማ ናይ ምውቃዕ ብቕዓት ዘለዎ ሚሳይል ካብ ሳብማሪን ክፍተን ከም ዝኽእል እዩ እቲ መጽናዕታዊ ማእከል ኣሚቱ ዘሎ። ይኹን እምበር ሰሜን ኮርያ ብዛዕባ እቲ መግለጺ ዝሃቦታ ሓበሬታ ዛጊት የለን። ሰሜን ኮርያ ብዛዕባ ኒኩሌሳዊ መደባታ ምስ ኣሜሪካ ዝበጽሓቶ ስምምዕ ዝጥቀስ ገስካስ ብዘይምርኣዩ መደባታ ዳግማይ ከተባራብሮ ምዃና ከተጠንቅቕ ጸኒሓ እያ። ኣብ 2018 ኣብ መንጎ መራሕቲ ኣሜሪካን ሰሜን ኮርያን ኣብ ሲንጋፖር ዝተበጽሐ ስምምዕ ትግባር እዩ ከምቲ ዝድለ ከም ዘይሰጎመ ይግለጽ። ክታበት ናይቲ ብደረጃ ዓለም ኣስታት 27 ሚልዮን ሰባት ለኺፉ ህይወት ኣስታት 880,000 ድማ ቀዚፉ ዘሎ ለበዳ ኮሮና ቫይረስ ክሳብ መፋረቕ ናይ ዝመጽእ ዓመት ክርከብ ዘሎ ተስፋ ጸቢብ ምዃኑ ኪላታት ጥዕና ይእምቱ ኣለዉ።
ኣብዚ እዋን እዚ ኣብ ሓያሎ ሃገራት ክታበት ፀረ ኮሮና ቫይረስ ንምርካብ ፈተነታት ይካየድ እኳ እንተሎ ዛጌታ ዓጋብ ውፅኢት ከም ዘይተረኽቦ ቶም ኪላታት ይጠቕሱ። ኣብ ዝሓለፈ ቀረባ እዋን ብሩስያ ዝማዕበለን ውፅኢታዊ ክኸውን ተስፋ ዝተገብረሉን ክታበት ቀሪቡ ምንባሩን ዝጠቐሱ ጸብጻባት ንብቕዓትን ድሕነትን ናይቲ ክታበት ንምርጋጽ ዝግበር ክሊኒካዊ ፈተነታት ግዜ ክወስድ ከም ዝኽእል ይእምቱ። ክታበት ፀረ ኮሮና ቫይረስ ንምርካብ ሓበራዊ ጻዕሪ ክካየድ ውድብ ጥዕና ዓለም ምጽውዑ ይዝከር። ትማሊ 4 መስከረም ኣብ ማእከላይ ሸነኽ ማሊ ብዝተኻየደ መጥቃዕቲ ብውሕዱ 10 ወታደራት ሃገር ከም ተቐትሉ ማዕከናት ዜና ቃሊሐን። እዚ ምስ ማውሪታንያ ኣብ ዘዳውብ ከባቢ ዝተፈጸመ መጥቃዕቲ ፖለቲካዊ ቅልውላውታ ሃገር ብዝተኻየደ ወታደራዊ ዕልዋ ከሪሩ ኣብ ዘለወሉ እዋን ብምክያዱ ነቲ ኩነታት መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ጸጥታውን ወታደራውን ቅልውላው ማሊ ብፍላይ ድሕሪ 2012 እናኸረረ ክመጽእ ምጽንሑ ጸብጻባት ይጠቕሱ። መንግስቲ ኣፍጋኒስታን ቀይድዎም ዝጸንሐ ኩሎም ኣባላት ጣሊባን ከም ዝለቐቖም ብምሕባር ቀጥታዊ ዝርርብ ክቃላጠፍ ጸዊዑ። ንዘተ ዓንቂጹ ዝጸንሐ ጉዳይ እስራት ጣሊባን ሙሉእ ብምሉእ ከም ተኣልየ ዝጠቐሰ ፕሬዚደንት ኣሽራፍ ቃኒ እቲ ዕጡቕ ጉጅለ ንዲፕሎማስያዊ ዝርርብ ቅርብ ክኸውን ኣዘኻኺሩ። ምድንጓይ ምልውዋጥ እስራት ሓደ ካብ ቀንዲ ማሕነቆታት ዝርርብ መንግስቲ ኣፍጋኒስታንን ጣሊባንን ኮይኑ ምጽንሑ እዩ ዝግለጽ። ክልቲኦም ወገናት ኣብዚ ወርሒ እዚ ቀጥታዊ ዘተ ከካይዱ ትጽቢት ይግበር። እቲ ዲፕሎማስያዊ ርክብ ተግባራዊ እንተኮይኑ ልዕሊ 19 ዓመታት ዘቑፀረ ወተሃደራውን ጸጥታውን ቅልውላው ኣፍጋኒስታን ካህድእ ተስፋ ከም ዘሎ ተዓዘብቲ ይገልጹ። ኣብ ወርሒ ለካቲት ናይዚ ዓመት እዚ ኣብ መንጎ ኣሜሪካን ጣሊባንን ዝተበጽሐ ስምዕ ሰላም ኣሜሪካ ሰራዊታ ካብ ኣፍጋኒስታን ክስሕብ ጣሊባን ድማ መጥቃዕትታቱ ብምቁራጽ ምስ መንግስቲ ኣፍጋኒስታን ቀጥታዊ ዘተ ከካይድ ዝብል ነጥብታት ይርከቦ። ምምሕዳር ፕሬዚደንት ዶናልድ ትራምፕ ምስ ኢራን ምትሓሓዝ ከም ዘለዎን ኣብ ልዕሊ ዝጠቐሰን ሓያሎ ኣህጉራውያን ኩባንያታትን ዝተወሰኑ ውልቀ ሰባትን ኢራን ሓድሽ እገዳ ኣጽዲቑ። እቲ ብ3 መስከረም ጸደቐ ሓድሽ እገዳ ብቐንዱ ንሰደድ ነዳዲ ኢራን ዕላማ ዝገበረ ምዃኑ ተገሊጹ። እቲ ስጉምቲ ንዋይ ናይቶም ኩባንያታት ዘደስክልን ምስ ትካላት ኢራን ዝካየድ ንግዳዊ ንጥፈታት ዝኽልክልን እዩ። እተን ተኣጊደን ዘለዋ ኩባንያታት ብስቱር ኣብ ምስጋር ነዳዲ ኢራን ክሰርሓ ከም ጸንሓ እዩ ቤት ጽሕፈት ግምጃ ኣሜሪካ ሓቢሩ። እዚ ሓድሽ እገዳ ኣሜሪካ ኣብ ልዕሊ ኢራን ጸኒዑ ዘሎ ናይ ኣጽዋር እገዳ ክናዋሕ ዘቕረበቶ ጻውዒት ካብ ባይቶ ጸጥታ ሕቡራት ሃገራት ተቐባልነት ድሕሪ ምስኣኑ እዩ ዝስዕብ ዘሎ። ብመሰረት ኣብ 2015 ኣብ መንጎ ኢራንን 6 ሓያላን ሃገራትን ዝተበጽሐ ኒክሌሳዊ ስምዕ እቲ ናይ ኣጽዋር እገዳ ኣብ ዝመጽእ ወርሒ ጥቅምቲ ከብቅዕ እዩ። ኣብ መፋርቅ 2018 ካብቲ ስምዕ ሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ምጽንሓ ይፍለጥ። ቱርክን ግሪክን ብጉዳይ ዕደና ባህራዊ ጋዝ ምብራቃዊ ማእከላይ ባሕሪ ኣብ መንጎን ተፈጢሩ ዘሎ ምትፍናን ንምህዳእ ቴክኒካዊ ዝርብ ከካይዳ ከም ተረዳድኣ ኪዳን ሰሜን ኣትላንቲክ ኔቶ ፍሊጡ። ይኹን እምበር ግሪክ መራኽብ ቱርኪ ካብቲ ኣከራኻሪ ከባቢ ከይወፃ ዝኾነ ስምዕ ከም ዘይትኽትም ሓቢራ ኣላ። ንዝርብ ቅርብቲ ምዃና ትገልጽ ቱርኪ ብወገና ዕደና ተካይደሉ ዘላ ከባቢ ሉዓላዊ ግዛእታ ምዃኑ ብምጥቃስ መራኸባ ከም ዘይተውፅእ ገሊጻ። በዚ ድማ እዚ ክካየድ ዝበሃል ዘሎ ቴክኒካዊ ዝርብ እወታዊ ውፅኢት ክርከቦ ዘሎ ተኽእሎ ጸቢብ ምዃኑ ብኣውጊ ይእመት። ኣብ መንጎ ኣባል ሃገራት ኔቶ ዝኾና ቱርክን ግሪክን ተፈጢሩ ዘሎ ወጥሪ ብጉዳይ ዕደና ምብራቃዊ ማእከላይ ባሕሪ ኣብ ውሽጢ 46 ዓመታት ኣብ መንጎን ካብ ዘጋጠመ ዲፕሎማስያዊ ዘይምቅዳው እቲ ዝኻፍአ ምዃኑ ጸብጻባት ይጠቕሱ። ሓያላን ሃገራት ነቲ ተፈጢሩ ዘሎ ዘይርግኡ ኩነታት ከም ዕድል ተጠቒመን ኣብቲ ከባቢ ምትእትታዊ ይገብራ ከም ዘለዋ ዝሕብሩ ናይ ቀረባ ተዓዘብቲ እቲ ጉዳይ ኣብ ሓጺር እዋን ሰላማዊ ፍታሕ ክረክብ ከም ዘይክእል ይእምቱ። ቱርክን ግሪክን ጸጋታት ምብራቃዊ ማእከላይ ባሕሪ ንምምዝማዝ ምስ መሻርክቲ ዝብለን ሃገራት ስምምዓት ክኽትማ ምጽንሐን ኣይርስዓን። ፕሬዚደንት ቤላሩስ ኣሌክሳንደር ሉካሼንኮ መንግስታት ጎረቤት ሃገራት ህዝባዊ ተቃውሞታት ብምጉሃር ንዕንወት ሃገሩ ይጽዕታ ምህላውን ከሲሱ። ፕሬዚደንት ሉካሼንኮ ፖላንድ፣ ሪፐብሊክ ቼክ፣ ሊቱዌንያን፣ ዩክሬንን ነቲ ድሕሪ ፕሬዚደንታዊ ምርጫ ተወሊዑ ዘሎ ህዝባዊ ተቃውሞታት ንምብኣስ ይሰርሓ ከም ዘለዎ ይሓቢሩ። ኪዳን ሰሜን ኣትላንቲክ ኔቶ ብዘይካዚ ኣብ ወሰናስን ዶባት ወታደራዊ ህላዊ ይሕይል ከም ዘሎ ዝኸሰሰ ፕሬዚደንት ሉካሼንኮ መሬታዊ ሓድነትን ሉዓላውነትን ሃገሩ ንምሕላው ኣድላይ ምስ ዝኸውን ደገፍ ሩስያ ክጠልብ ከም ዝኽእል ኣሚቱሎ። ፕሬዚደንት ሉካሼንኮ ነዚ ክሲ ዘቕረበ ገለ ክፋል ካብቲ ኣብ ፖላንድ ዓስኪሩ ዝርከብ ሰራዊትን ታንክታትን ኣሜሪካ ናብ ሊቱዌና ብምእታው ኣብቲ ምስ ቤላሩስ ዘራኽብ ዶባት ድሕሪ ምዕራዱ እዩ። እንተኾነ መንግስቲ ሊቱዌና ኣብ ዘውፀ መግለጺ እቲ ካብ ፖላንድ ዝገዓዘ ሰራዊት ኣሜሪካ ኣቐዲሙ ዝተወጠነ ልምምድ ንምክያድ ንዝመጽእ 2 ወርሒ ክጸንሕ ምዃኑ ብምጥቃስ እቲ ወተሃደራዊ ምንቅስቓስ ንዝኾነት ሃገር ዒላማ ዝገብር ከም ዘይኮነ ይኣረድዩ። ፕሬዚደንት ሉካሼንኮ ኣብ ምዝዛም ዝሓለፈ ወርሒ ነሓሰ ኣብ ዝተኻየደ ፕሬዚደንታዊ ምርጫ ብዓብላሊ ድምፂ እኳ እንተተዓወተ እቲ ምርጫ ፍትሓዊ ኣይነበረን ዝብሉ ዜጋታት ኣብ ጎደናታት ብምውፃእ ኣንጻሩ ዘቐንዐ ሰላማዊ ሰልፊ የካይዱ ምህላዎም እዩ ዝሕበር። ፖለቲካዊ ቅልውላው ቤላሩስ ኣብ መንጎ ሩስያን ሃገራት ምዕራብን ንዘሎ ምትፍናን ኣዕሪግዎ ከም ዘሎ ይግለጽ።